ሰላም ሰላም ኣሕዋት፣ ከመይ ትኾኑ? ኣነ እግዚኣብሔር ይመስገን ብጣዕሚ ሰላም ኣለኹ። ንስኻትኩም ድማ ከምኡ ሰላም ክትብሉ እናተመነኹ፣ ንሎማዓንቲ እውን ሓደ ጠቓምን ኣገዳስን ዝበልኮ ነገር ሒዘልኩም መፂአ ኣለኹ። ንሱ ድማ ከመይ ጌርና ብባንኪ ተጋጊና ዝሰደድናዮ ገንዘብ ንመልሶ። ንኣብነት irgendwelche Behörde ማለት እዩ፣ ናይ ልቺ ድዩ ወላ ናይ ገዛ ክራይ ወላ ናይ ዋይፋይ ብዘየገድስ ካብ ኮንቶና መፂኦም ገንዘብ ክወስዱ ከለዉ፣ ንሱ ድማ ኣብ ዘይተፀበናዮ ግዜ ክኸውን ከሎ ከመይ ጌርና ባዕልና ኦንላይን ንመልሶ ዝብል ቴማ ክንርኢ ኢና። ንሱ ድማ ኦንላይን ክንገብሮ እንድሕር ኮይና ከዓ ናይ ግድን ኦንላይን ባንኪንግ የድልየኩም ማለት እዩ። ሕራይ እምበኣር ኣሕዋት፣ ደጊመ ብሞባይል ተመሊሰኩም ኣለኹ። ከምቲ ኣብ መእተዊ ቀዲመ ዝበልኩኹም ከዓ ከመይ ጌርና እቲ ገንዘብና ንመልሶ ማለት እዩ። ንኣብነት ብኢንተርኔት ዝገዛእናዮ ንብረት ክኸውን ይኽእል ማለት እዩ። እንድሕር እቲ ንብረት ንዓና ዘይበቅዕ ወይ ከዓ ከምቲ ዝሓሰብናዮ እንተዘይኮይኑ ወይ ከዓ እንድሕር ከደናግሩና ፈቲኖም፣ እቲ ንሕና Überweisung ዝገበርናሎም ገንዘብ ማለት እዩ፣ እቲ ንሕና ብባንኪ ዝሰደድናሎም ገንዘብ ብኸመይ ንመልሶ ማለት እዩ። ምስኦም ከይተዛረብና፣ ምስኦም ወላ ሓንቲ ከይበልና ገንዘብና ክንመልሶ ንኽእል ኢና ማለት እዩ። እሱ ከዓ ባዕልና ኦንላይን ከመይ ጌርና ከም ንመልሶ ክንርኢ ኢና። ያ፣ መጀመርያ ኣብቲ ናትኩም ባንክ ማለት እዩ፣ ብዘየገድስ ሽፓርካሰ ድዩ ወላ ዶቸ ባንክ ወላ ቮልፍስ ባንክ፣ ኩሉ ተመሳሳሊ ዓይነት ፎርም እዩ ዘለዎ። ኩሉ ሓደ ዓይነት እቲ ኣሰራርሕኡ፣ ከመይ ጌርካ ከም ትመልሶ እውን ወላ ሓንቲ ፍልልይ የብሉ። ያ፣ ናተይ ሽፓርካሰ እዩ። ያ፣ ኣብ ሽፓርካሰ ከዓ ክንርኢ ኢና ማለት እዩ። ኖርማል anmelden ምስ ገበርኩም ማለት እዩ፣ በቲ ስምኩም ምስ ኣተኹም ኣብቲ ባንክ ማለት እዩ፣ በቲ ናትኩም ፓስወርድ 5 ደቂቕ ዕድል ጥራይ ዝህበኩም። ድሕሪ 5 ደቂቕ ባዕሉ እዩ ዘውፃኩም። እንድሕር፣ ያ፣ ዘይወዲእኹም እንደገና ክትምለሱ ትኽእሉ ኢኹም። እንደገና ካልኣይ anmelden ትገብሩ። ያ፣ ካብኡ ክትብሉ ትኽእሉ ኢኹም ማለት እዩ። ኦኬ፣ ሕራይ እምበኣር መጀመርያ ናብቲ ኦንላይን ባንኪንግ ዝብል ንኸይድ። ካብኡ ባንኪንግ ዝብል ኣሎ ኣብ ታሕቲ፣ ኣብኡ ንኸይድ። ብድሕሪኡ ኣብዚ ላስትሽሪፍት ዝብል ዘሎ ኣብኡ ንሃርም ማለት እዩ። ካብኡ ብምሉኡ እቲ ካባና ተቖረፀ ገንዘብ ኣብዚ ይመፀና ማለት እዩ። ሕጂ ንኣብነት ኣብዚ እኒሀለ ናተይ ናይ ኣማዞን ማለት እዩ። እንድሕር ያ ንብረት ኣዚዘ ነይረ፣ እንድሕር እታ ንብረት እንድሕር ዘይደልያ ንዕኦም እታ ንብረቶም ይመልሰሎም፣ ገንዘበይ ከዓ በዚ ገይረ ባዕለይ ክመልሶ ይኽእል ምስኦም ከይተዛረብኩ ማለት እዩ። ግን ናይ ግድን ከዓ እታ ንብረት ክትኣትዎም ክትክእል ኣለዋ ማለት እዩ። ንኣብነት ኣብዚ እኒሀለ ሕጂ ናይ MDCC ናይ ዋይፋይ እዩ። 92 20 ሳንቲም ወሲዶምለይ ኣለዉ። እሶም ከዓ እንድሕር እቲ ገንዘብ ንኻልእ መዲበዮ እንድሕር ነይረ ማለት እዩ፣ ኣብ ዘይመደበይ መፂኦም ገንዘበይ እንተወሲዶምለይ፣ ያ፣ እቲ ገንዘብ ባዕለይ በዚ መሊሰ ምስኦም ተደዋዊለ ድየ ወርሓዊ ድየ ክገብሮ ወላ ካልእ ድየ ክገብሮ፣ ያ፣ እንድሕር እቲ ገንዘብ ኣልዩኒ ኮይኑ እቲ ገንዘበይ ይመልሶ። ምስኦም ከዓ ኣይጥዕመንን እዩ፣ ሕጂ ክንድዚ ገንዘብ ክኸፍል ኣይክእልን እየ፣ ወርሓዊ ግበሩለይ ኢለ ወርሓዊ ይገብሮ ማለት እዩ። እቲ ገንዘብ ከዓ ኣብቲ ሓሲበዮ ዝነበርኩ ከውዕሎ ይኽእል እየ ማለት እዩ። ሕጂ እዚ ከመይ ጌርና ንመልሶ ዝብል ክንርኢ ኢና ማለት እዩ። ንኣብነት መታን ዝሻ ክኸውን፣ ርግፀኛ ንክንከውን ማለት እዩ። ኣብዚ ፊናንስ ስታቱስ ገንዘብ ክንደይ ከም ዘለኒ ከርእየኩም። መጀመርያ 287 ኣለኒ። እቲ ገንዘብ እንድሕር መሊስዮ ናይ ግድን ክውስኽ እዩ ማለት እዩ። ኣብኡ ከዓ ኣብ ኦንላይን ባንኪንግ ከይደ እንደገና ናብ ባንኪንግ ይመፅእ፣ ላስትሽሪፍት። ብድሕሪኡ ማለት እዩ እዛ 92 ዘላ ናይ MDCC ንዓኣ ክመልሳ እየ ማለት እዩ። ካብኡ ኣብ ታሕቲ ማለት እዩ ላስትሽሪፍት zurückgeben ዝብል ኣሎ ማለት እዩ። እንድሕር ኣብዚ ጠዊቐዮ እቲ ገንዘበይ ክምለስ እዩ ማለት እዩ። ያ፣ ኣብዚ ምስ ጠወቅኩ ማለት እዩ፣ ኣብዚ ፕሉስ erklären ጥራይ ይገብረለይ ኣሎ ማለት እዩ። ካብ መን ናብ መን መዓስ ብየናይ ኢባን ከም ተሰደደ ማለት እዩ። weiter ብሎ ካብኡ ታን ይሓተኒ ማለት እዩ። ታን ክትመፀኒ እያ ቁፅሪ ማለት እዩ። ንዓኣ የእትዋ ማለት እዩ። ኣብ ሞባይል መፅያትኒ ኣላ ሕጂ ከእትዋ እየ። 94 3 753 መፅያትኒ ኣላ ማለት እዩ። ካብኡ እዚ senden ንብላ ማለት እዩ። ካብኡ Auftrag entgegengenommen ንብላ ኣሎ ማለት እዩ። እቲ ገንዘበይ ተመሊሱ ኣሎ ማለት እዩ። ሕጂ እንደገና ናብ ኦንላይን ባንኪንግ ክምለስ ይኽእል እየ። ፊናንስ ስታቱስ ካብኡ ይኸው 379 ኮይኑለይ ኣሎ እቲ ገንዘብ ማለት እዩ። ሓደ ሓደ ግዜ ሰባት ኢና ንጋገ ኢና። ናብ ዝኾነ Überweisung ክንገብር ከለና፣ ገንዘብ ክንሰድድ ከለና እቲ ኢባን ማለት እዩ ቁፅሪ ክንሰሓሓት ንኽእል ኢና። እንድሕር ተሰሓሒትና ማለት እዩ ካብቲ ዝደለናዮ ሰብ ማለት እዩ ናብ ዘይደለናዮ ሰብ እንድሕር ሰዲድና፣ ወላ ሓንቲ ማለት እዩ ምዝራብ ኣየድልየና፣ ወላ ምስኦም ወላ ሓንቲ ኣየድልየና፣ ባዕልና ኦንላይን ከምዚኣ ጌርና ንመልሶ ንኽእል ኢና ማለት እዩ። ስለዚ ናይ ሎማዓንቲ ቪድዮ ነዚኣ ትመስል ነይራ። እንድሕር ፈቲኹማ ፕሊስ ናብ ብዙሓት የሕዋት ሸር በልዋ። ያ ነዛ ቪድዮ ብምክታልኩም ድማ የቐንየለይ እንዳበልኩ bis zum nächsten Mal።